ሰላም ተኸታተልቲ ያድ ኢንተርቴይንመንት፣ ዕለታዊ ዜና ስፖርት ሒዝናልኩም መጺና ኣለና። ክሳብ ፍጻሜ መደብና ምሳና ክትጸንሑ እንዳተመነና ሰናይ። ብኹሉ ኣፍቃሪ ስፖርት ዓቢ ስምን ክብርን ዘለዎ ብሃረርታ ዝጽበዮ ግጥማት እንተነበረ ፕሪምየር ሊግ ዓዲ እንግሊዝ እዩ። ብምኽንያት ኮሮና ጸወታታት ተቋሪጹ ብምንባሩ ነዚ ዓመት ናብ ጸወታ ክምለስ ደይክምለስን ኣዘራራቢ ዛዕባ ኮይኑ ድሕሪ ምጽናሕ ድሕሪ 100 መዓልታት ትማሊ ሰነ 17 ብወግዒ ጀሚሩ። ኣብዚ ሎሚ ዝተገብረ ጸወታታት ንኹሉ ኣፍቃሪ ስፖርት ብሃንቀውታ ዝተጸበዮ ምምላስ ፕሪምየር ሊግ ከምኡውን ጸወታ ማንቸስተር ሲቲን ኣርሰናልን ብምንባሩን እዩ። ኣቦን ወድን ኣብ ሓንቲ ግጥም። ሚካኤል ኣርቴታ ድሕሪ ንኡናይ ኤምሬ ተኪኡ መዝነት ምስ ስልጣን ኣርሰናል ካብ ዝርከብ ብዙሕ ለውጥታት ዋላ እኳ ኣየምጽእ፣ ኣብ ምህዳስ ጋንትኡ ሓያል ዝኾነ ግዜ ከም ዘሕልፍ ዘሎ እዮም ዝንገሩ። ኣብ ሜዳ ኢትሃድ ዝተሰላሰለ ጸወታ ኣብተን ቀዳሞት 10 ደቓይቕ ጽቡቕ ኣቃውማ ጀሚራ ዝተበገሰት ኣርሰናል ውሉዱ ንኣቦኡ ክስዕሮ እዩ ዝብል ግምታት ዋላ እኳ እንተዘይነበረ ማዕረ ነጥቢ ሒዙ ብኣቦኡ ተመሪቑ ክወጽእ ዝኽእል ኣጀማምራ ነበረ። ቅድሚ ዕረፍቲ ክልተ ወሰንቲ ተጻወትቲ ኣርሰናል ግራኒሽ ጃካ እቲ ተቓላሳይ ህልኸኛ ኣብ መበል 4 ደቂቕ፣ ድሒሩ እውን ኣብ መበል 20 ደቂቕ ንማሪ ብመስበርቲ ብምኽሳራ ንኣርቴታ ክኸብዶ ከም ዝኽእል ርዱእ ነበረ። ማንቸስተር ሲቲ ድሕሪ እዘን ዝነበራ ቀዳሞት ደቓይቕ ንተኸላኸልትን ልዳት ኣርሰናልን ብተደጋጋሚ ግዜ ኣብ ምውራርን ምጥቃዕን ኣተወት። ኣብ ተወሳኺ ግዜ 45 ደቂቕ ማንቸስተር ሲቲ ካብ ስተርሊንግ ሸቶ ረኸበት። ኣብ መበል 20 ደቂቕ ንማሪ ተኪኡ ዝኣተወ ብራዚላዊ ዴቪድ ሉዊዝ ንሪያድ ማህሬዝ ብኢዱን ክዳኑን ስሒቡ ስለ ዘውደቖ ብማእኸላይ ዳኛ ፍጹም ቅላዕ ንስዊዝ ከኣ ብቐይሕ ኣባረሮ። ኣብ ሓደ ጸወታ ክልተ ጌጋታት ብምግባሩ ድማ ተሓታትን ጠንቂ ናይቲ ጸወታ ክብሉ ይገልጹ። ንቀዳመይቲ ጎል ስተርሊንግ ዝሃንደሰ ኬቨን ዴብሩና ነታ ፍጹም ቅላዕ ምስ መረባ ኣራኸባ። ጸወታ ብመሪሕነት ማንቸስተር ሲቲ 2-0 ክገፍሕ ከኣለ። ኣርሰናል ብጎደሎ ተጻወትቲ ተወሰኽቲ ጎላት ንኸይኣቱ ብጥንቃቐ ክጻወቱ እንከለዉ፣ ማንቸስተር ሲቲ ከኣ ተወሳኺ ጎላት ንምርካብ ተቓለሱ። ኣብ ተወሳኺ ደቓይቕ ሰርጂዮ ኣጉዌሮ ዝቐልዓ ዓንዲ ልዳት ሃሪማ ዝተመልሰት ኩዕሶ ፎዴን ናብ ሸቶ ስለ ዝቐየራ ማንቸስተር ሲቲ 3-0 ብገፊሕ ተዓዊታትላ። በዚ መሰረት ማንቸስተር ሲቲ ብ60 ነጥቢ ካብ ሊቨርፑል ብ22 ነጥቢ ተፈንቲታ ካልኣይ ደረጃ ክትሕዝ እንከላ፣ ኣርሰናል ከኣ ካብ ቶተንሃም ብሓደ ነጥቢ ድሒራ መበል ታሽዓይ ደረጃ ሒዛ ትርከብ። ኣስቶን ቪላ ምስ ሼፊልድ ዩናይትድ ዝተገብረ ጸወታ ብዘይ ሸቶ 0-0 ተፈላለየን። ኣብዚ ጸወታ እዚ ሼፊልድ ዩናይትድ እንተስዒራ ደረጃኣ ካብ ማንቸስተር ዩናይትድ ተረኪባ ሓምሻይ ንክትኸውን ምበቕዐት። ኣስቶን ቪላ እውን ንታሕተዋይ ዲቪዥን ካብ ምምላስ ደረጃኣ ነጥባ ብምብራኽ ኣለኹ ዘብላ ምኾነላ። ሓላው ልዳት ኣስቶን ቪላ ኩዕሶ ሒዙ ንሕንጻጽ መስመር ብምሕላፉ ብማእኸላይ ዳኛ ሚካኤል ኦሊቨር ሸቶ ኣይኮነትን ብምባሎም ንደገፍትን ተጻወትትን ዘቖጥዐን ምሸት ኮይናትሎም። ማእኸላይ ዳኛ ንናይ ጎል ቴክኖሎጂ ጥራይ ብምኽታሎም ነታ እትውቲ ኩዕሶ ብኻልእ መኣዝን ደጊሞም ቫር ክርእዩ ብዘይምውሳኖም ድሮ በቲ ጸወታ ክወቕስዎም ጀሚሮም ይርከቡ። ካብ ፕሪምየር ሊግ ከይወጻና ኖርዊች ሲቲ ምስ ሳውዛምፕተን ሰዓት 8 ከምኡውን ገና ካብ ሕጂ ከቢድ ዝኾነ ጸወታ ከም ዝኸውን ዝግመት ናይ ቶተንሃምን ናይ ማንቸስተር ዩናይትድን ልክዕ ሰዓት 10:30 ክሰላሰል እዩ። ብፍላይ ማንቸስተር ዩናይትድ ብክልተ ልፍንቲ ብሩኖ ፈርናንደስን ፖግባን እንዳተመርሐት መስመር መጥቃዕታ ብማርሻልን ራሽፎርድን ንፎኪስ ምክልኻል ቶተንሃም ክትሰባብር ከም ትኽእል ይግመት። ድሕሪ ካብ ማንቸስተር ዩናይትድ ዝተሰጎ ፖርቹጋላዊ ኣሰልጣኒ ሆዜ ሞሪኖ ንቶተንሃም ካብ ዘሰልጥን ዝሓለፋ ግጥማቱ ዓወት እንዳሰኣነ ካብ ዝመጽእ ነዊሕ ምስ ምግባሩ ንወሰንቲ ተጻወትቱ በብግዜኡ ዝሰኣነ ሞሪኖ ሕጂ ግን ቀታሊ ኣጥቃዒኡ ሃሪ ኬን ከምኡውን ሱን ናብ ጸወታ ተመሊሶም ብምህላዎም ንማንቸስተር ዩናይትድ ክፍትን ከም ዝኽእል ተንተንቲ ይሰማምዑ። ኣብ ቀዳማይ እግሪ ቶተንሃም ብማንቸስተር ዩናይትድ 2-1 ብዝኾነ ውጽኢት ተሳዒራ ከም ዝነበረት ይዝከር። ኣብ ግጥማት ስፔን ላሊጋ ማዕረ ብምውጻእ መወዳድርቲ ዘይተረኸበላ ጋንታ ኣትሌቲኮ ማድሪድ ድሕሪ ነዊሕ ግዜ ጽምኢ ሸቶታትን ዓወትን ናብ ኦሳሱና ተጓዒዛ 5-0 ብዝኾነ ውጽኢት ብገፊሕ ድሂኻታ። ኣብ መበል 27ን 56ን ደቂቕን ፊሊክስ፣ ኣብ መበል 79 ደቂቕ ሊዮረንተ፣ ኣብ መበል 82 ደቂቕ ሞራታ ከምኡውን ኣብ መበል 88 ደቂቕ ካራስኮ ሸቶ ኣመዝጊቦም። ኣብ መበል 56 ደቂቕ ፊሊክስ ዘመዝገባ ሸቶ ካብ ዲያጎ ኮስታ ዝተረኽበት ብደገፍቲ ኣትሌቲኮ ማድሪድን መራኸቢ ብዙሃንን ሞጎስ ከም ዝረክብ ገይራቶ። ምኽንያቱ ሸቶ ካብ ዘይቁጽር ነዊሕ ዝገበረ ዲያጎ ኮስታ ነታ ሸቶ ባዕሉ ከመዝግባ እንዳኸኣለ ንፊሊክስ ኣጣዒሙ ምቕባሉ ሓባራዊ ናይ ጋንታ ጸወታ ከም ዘቐድም ዘርኢ ብምዃኑን እዩ። ኮፓ ኮፓ ኢታልያ ናይ ፍጻመ ጸወታ ኣብ መንጎ ናፖሊን ጁቬንቱስን ተኻይዱ። ኣብዚ ጸወታ እዚ ሓያል ምትህልላኽን ዝተረኣዮ ጸወታ ንጁቬንቱስ በዓል ውዕለታ ክኸውን ቅያ ክርኢ ይኽእል ዝተባህለ ሮናልዶ ከምቲ ልሙድ ኣብ ጸወታታት ዝገብሮ ተኣምር ከይፈጠረ ዘምሰየላ ምሸት። ኣብ መወዳእታ ደቓቕ ናፖሊ ዝፈተኖ ብሓላው ልዳት ቡፎን ዝመኸነት ኣብ ንቡር ጸወታ ንጁቬንቱስ ዘሰንበደታ እያ ነይራ። ብዘይ ሸቶ 0-0 90 ደቓቕ ተወዲኡ ብፍጹም ቅላዕ ዓወቲ 2019 2020 ንምፍላይ ኣብ ዝተገብረ ፓብሎ ዲባላን ዳኒሎን ብዝሰሓትዎን ናፖሊ ብፍጹም ቅላዕ ኣብ ልዕሊ ጁቬንቱስ 4-2 ብዝኾነ ውጽኢት ተዓዋቲት ኮፓ ኢታልያ ኮይና። ኣሰልጣኒ ናፖሊ ጋትሶ ኣብ ፍርቂ ፍጻመ ምስ ኢንተር ሚላን 1-1 ድሕሪ ምፍልላዮም ብክልተ እግሪ ግጥም 2-1 ስዒሮም ኣብ ዝሓለፈሉ ግጥም ሓፍቲ ጋትሶ ብሕማም ኮሮና ዓሪፋ ብምንባራ መዘከርታ ንሓፍተይ ከም ዝበለ ይዝከር። ምስ ጁቬንቱስ ዝገበሮ ጸወታ እውን መዘከርታ ሓፍቱ ኮይኑሉ ይርከብ። ኣብ ፈለማ ምስልጣን ምስ ኤሲ ሚላን ኮይኑ ዋንጫ ዝዓተረ ክኸውን እንከሎ፣ ሕጂ ኸኣ ምስ ናፖሊ ብምዃን ኮፓ ኢታልያ ተዓዋቲ ክኸውን ኣኽኢልዎ ይርከብ። ኣሰልጣኒ ጁቬንቱስ ማውሪዮ ሳሪ ሓያል ተወዳዳሪት ጋንታ ክሃንጹ እምበር ናይ ዓወት ጋንታ ክሃንጹ ከም ዝተሸገሩ ተንተንቲ ይዛረቡ። ኮኾባት ዘለዋ ጋንታ ጁቬንቱስ ንኮፓ ኢታልያ ካብ ሰኣነቶ፣ ዋላ እውን ንሰሪኣ ጥልያን ብመሪሕነት ትቕልሶ ትሃሉ ገስጋስ ላዝዮ ከስግኣ ከም ዝኽእል ይንገር። ካብ ክለብ ናፖሊ ከይወጻና ድሪስ ማርቲንስ ንተወሰኽቲ 2 ዓመታት ኣብ ክለቡ ናፖሊ ዘጽንሖ ሓድሽ ውዕል ከቲሙ። እዚ ቤልጂማዊ ወዲ 33 ዓመት ኣጥቃዓይ ብብዙሓት ዓበይቲ ጋንታታት ክህደን ድሕሪ ምጽናሕ እዩ ምስ ክለቡ ሓድሽ ውዕል ዝተሰማምዐ። መርተንስ ኣብ 311 ግጥማት 122 ሸቶታት ብምምዝጋብን 73 ሸቶ ዝኾና ኳዕሳስ ብምቕባልን ናይ ክለቡ ናፖሊ ዝለዓለ ኣመዝጋቢ ሸቶ ክኸውን ኣኽኢልዎ ይርከብ። ክሳብ 2022 ዘጽንሖ ውዕል ዝፈረመ ማርቲነስ ኣብዘን ዝመጻ ዓመታት ተወሰኽቲ ጎላት ከመዝግብ ከም ዝኽእል እውን ይንገር። ዝኸበርኩም ተኸታተልቲ ያድ ኢንተርቴይንመንት፣ ንሎሚ ዝበልናዮ ጸብጻብ ዜና ስፖርት እዚ እዩ ነይሩ። ስለ ምክትታልኩም እንዳመስገና ኣብ ዘለኹሞ ሰላም።